ሰበር ዜናም መግለጢ ወታደራዊ ኮማንድ ሰራዊት ትግራይ ዝኸበርካም ህዝብ ትግራይ ጸላኢም ብግንባር ደቡብ ኣብቲ ግንባር ጸንሑን ካብ ካሊእ ከባቢ ዝወሰኹምን ናይ ኣምሓራ ክልል ፍሉይ ሓይሊ ክፍላተ ሰራዊት ናይ ወሎ ፋኖን ምልሻን ኣብ ዝሓለፉ 5 መዓልታት ናብ ቅድሚት እንዳቀራረበ ድሕሪ ምቕናይ ናይ ፌደራል ሓይሊ ምክልኻል ኣካላት ዝኾኑ መበል ሻርሻይን ሻምናይን ኣጋር እዝታትን ናይ መበል ካልኣይ ሻርሻይን ሻምናይን ሜካናይዝድ ክፍለ ሰራዊትን ወሲኹም ሎሚ ዕለት ንሓሰ 18/2014 ዓመተ ምህረት ወጋሕታ 11 ሰዓት ብኣንፈት ጩቤበር ጃኖራም ጉባጋላን ያለውን ናብ ኣላማጣም ባላን ቢሶበርን ሰፊሕ መጥቃዕቲ ጀሚረሎም ኣብዚ ግንባር ዝጀመሮ መጥቃዕቲ ደቡብ ትግራይ ኣብ ትሕቲ ቁፅፅሩ ንምእታው ክንዲ ዝከኣሎ ዝደፍእ ሓጋዚ መጥቃዕቲ ኣንፈት እምበር እቲ ቐንዲ መጥቃዕቱ ካብ ምዕራብ ትግራይን ምዕራብ ጎንደርን ናብ ኣድያቦን ኣስገደን ጸለምትን ከም ዝኾነ ተፈሊጡ ዝሓደረ እዩ። ወታደራዊ ኮማንድ ሰራዊት ትግራይ ንሓሰ 18/2014 ዓመተ ምህረት ትግራይ ትስዕር።